ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ደሓን ዶ ኣለኹም? ሶ ከምቲ ልሙድ ከዓ ሎማዓንቲ መፂናኩም ኣለና ኣሕዋት። ኣብዛ ሎማዓንቲ ንገብራ ቪድዮ እንታይ እያ? ሕፅር ዝበለት ናይ ምሸትና ንገብር ዘለና፣ ላይፍ ኣይኮነን፣ እዚ ሪከርድ እዩ ማለት እዩ። ነቶም ቅድሚ መስከረም 30 ዝኣተኹም ኣብ ዝተፈላለዩ ዓድታት ዘለኹም ካብ ሃገርኩም ወፃኢ ማለት እዩ፣ ንዓኹም ትምልከት ቪድዮ እያ እዚኣ። እዛ ቪድዮ እዚኣ ብዝያዳ ነዞም ኣብ እስራኤል ዘላ ክትበፅሕ ደስ ይብለኒ ኣሕዋት። ኣብ እስራኤል ዘለዉ እዚ ናይ ወልካም ኮር ብዛዕባ እዚ ሓድሽ ፕሮሰስ ተጀሚሩ ዘሎ ሲ ገለ ምፍታን ወይ ከዓ ገለ ኣመር ቁሩብ እስኪ ረኺብናላ ኣለና እሞ ዝኾነ ሰብ ክፍትነላ ነዛ ጉዳይ ዝብል ሓሳብ እዩ። ሶ ናብታ ቪድዮ ኢና ክንኣቱ ኣሕዋት። እዚኣ ግን ብስነ ስርዓት እንታይ ኢና ንብል ዘለና? ቅድሚ መስከረም 30 ዝኣተኹም ግን ኮይኑ ኣጋጣሚ ወረቐት ዘይብልኩም ናይቲ ረፊጂ ወይ ከዓ ናይቲ ዝነብሩሉ ዘለኹም ዓዲ፣ ወረቐት ክብል ከለኹ ናይ ኣሳይለም ሲከርስ ከም ረፊጂ ትፍለጥሉ እንተዘይብልኩም ወረቐት እየ ዝዛረብ ዘለኹ ማለት እዩ። እቲኦም ሓደሽቲ ብዛዕባ እዚ እንድሕር ዘይትፈልጡ ኮንኩም ብዛዕባ ዌልካም ኮር ብዙሕ ኣብዚ ሓበሻ ኤዱኬሽን ምሂርና ኢና። ሶ ናብኣ ኢና ክንመፅእ። እስኪ ከምቲ ልሙድ ሸር እየ ክገብረኩም። ኦኬ ኣሕዋት፣ ኦራይት። ግርም፣ እዛ እቲ ሓበሬታ ነዚኣ ኢና ክንርኢ፣ ነዘን ደረጃ እዚአን። ቅድሚኡ ሓበሻ ኤዱኬሽን፣ እቶም ሓደሽቲ ሓበሻ ኤዱኬሽን እዚ እዩ። ሓበሻ ኤዱኬሽን ብዙሓት ኣባላት ኣለዎ ብድሕሪት፣ ብዙሓት ሰባት ኢና ነዚ ቪድዮ ነዳሉ ወይ እውን ሰርች ንገብር። ከምቲ ልሙድ ብዙሕ ዝተፃዓነ ቪድዮታት ክሳብ ልዕሊ 215 ቪድዮ ኣለና። ኣብዚ ዝስዕብ ንህለኩም ብዛዕባ ሞስት እንታይ እዩ ዝምህር ሓበሻ ኤዱኬሽን፣ ብዛዕባ ቁጠባ፣ ፋይናንስ፣ ኣካውንቲን ከምኡ እውን ሓደ ሓደ ናይ ኢሚግሬሽን ነገራት እውን ንተናኽፎ ኢና ወይ እውን ንብሎ ኢና። ሓፈሻዊ ግን ኣብዚ ቁጠባ፣ ፋይናንስን ኣካውንቲን ዝተኣሰር ብዛዕባኡ ኢና ንምህር። ሕጂ ከዓ ብፍልይ ዝበለ ኣገባብ እዩ ሓበሻ ኤዱኬሽን ክመፃኩም። እቲ ፍሉይ እንታይ እዩ? ኣብ ዝቕፅል ካብዚ ወርሒ 4 ናይ ዙም ትምህርቲ ወይ ከዓ ክላስ ኢና ክነዳሉ ሓበሻ ኤዱኬሽን። እዚ ክንብል ከለና ግን ብዛዕባ ጀነራል ሪል ኢስቴት ከመይ ጌርኩም ክትገዝኡ ትኽእሉ፣ ቢዝነስ ከመይ ጌርኩም ክትጅምሩ ትኽእሉ፣ ስታክ ንባዕሉ ከመይ ጌርኩም ኣዋፊርኩም ኣበየናይ እንታይ ዓይነት ኣካውንት ክትከፍቱ ትኽእሉ፣ ብዛዕባ ኣብዚ USA ዘለኹም ናይ ክሬዲት ስኮር ካልእ ካልእ ሓፈሻዊ ናይ ኣፕሊኬሽናት ምሕጋዝ፣ ንቀዳምን ሰንበትን ዝኸይድ በብደረጅኡ ትሬን ክንገብር ኢና። ኣብ ዝቕፅል ክንጅምሮ ኢና። ብኸመይ ከም ትምዝገቡ ክንነግረኩም ኢና። ሓበሻ ኤዱኬሽን ቁሩብ ስፋሕፍሕ ኣሎ፣ ክነስፋሕፍሕ ኢና ማለት እዩ። እዚ ክንብል ከለና ግን ንዓኹም ቫሊድ ዝኾነ ንዓኹም ኣገዳሲ ዝኾነ ትምህርቲ ኢና ክንምህር። ኣብኡ ክትሓብሩና ክትምዝገቡና ምሳና እውን ክትመሃሩ ብክብሪ ካብ ሕጂ ንዕድም። እቲ ንምህሮ ትምህርቲ ኣዝዩ ስፍሕ ዝበለ እዩ፣ ግን ብዙሕ ደረጃ ዝሐዘ እዩ ማለት እዩ። ሓፈሻዊ ብዛዕባ ቁጠባ፣ ሪል ኢስቴት፣ ስታክ ማርኬት፣ ቢዝነስ ከመይ ጌርካ ትጅምር ተመክሮ እውን ኣለና። ካልእ ካልእ ይትረፍ ነዚ ዘማልአ ኢና ክንከይድ። ሓፈሻዊ ኣብ ናይ ቁጠባ ለውጢ ዘተኮረ እዩ። ናይ ሓባር ስራሕ እውን መደባት ከመይ ጌርካ ናይ ሓባር ስራሕ እንታይ ዓይነት ሕጊ ትጥቀም፣ ቢዝነስ እንድሕር ክትተክል ደሊኻ ለሰይ ንኣብነት ኣብ USA ብዝያዳ ዘተኮረ እንታይ እንታይ ዶኩመንት የድልየካ፣ እዚ ወዲ እዚ ኩሉ ዓይነታት ስራሕ ክህልወና እዩ። እዚ ንመጀመሪ እቲ ቨርቹዋል ኦፊስ ኢና ክንገብሮ ሕጂ ንግዚኡ። ድሕሪ እውን ናብቲ ካልእ ላይሰንሳት ምስ ዝተኣሰር እውን ኣለና፣ ንወስዶ ዘለና ላይሰንሳት ብዙሕ እዩ ዘሎ። ስፍሕ ክብል እዩ ሓበሻ ኤዱኬሽን ኣሕዋት። ሶ ፎሎው፣ ሳብስክራይብ፣ ሸር ምግባር ንሓበሻ ኤዱኬሽን ኣይፈለየኩም። And thank you። ክሳብ ሕጂ ከባቢ 10,000፣ ሶሪ፣ ከባቢ 8,000 ገለን በፂሑ ኣሎ። Thank you ሳለኹም ማለት እዩ። ሶ ብምቕፃል እታ ምፅኣትና ዘላ ሎማዓንቲ እታ ቀንዲ እንታይ እያ ማለት እዩ? ኣብዚኣ ክብለፀላ ስለ ዘደለኹ እየ ነዚኣ መልእኽቲ ዘመሓላልፍ ዘለኹ ማለት እዩ። እቶም ሓደሽቲ ብዛዕባ እዚ እውን እዚ ናይ ወልካም ኮር ሰሊጡኩም ናብዚ እንድሕር ትመፁ ኮንኩም እውን ኢንትሮዳክሽን ክንገብር ኢና። እሱ ጀስት መፂኡ ብዛዕባ ሂስትሪ ናይ ኣሜሪካ ማለት ሂስትሪ ታሪክ ክንብል ከለና ኣሜሪካ መፂኻ እንታይ ክትገብር እውን ክንምህር ኢና ማለት እዩ። እሱ ቀፂሉ ክህልወና እዩ። ሶ እዚ እውን ሓድሻት ሕጊ እንድሕር መፂኡ ኮይኑ ሕልፊ ምስ ቁጠባ ኮንግረስ ዘሕልፍዎ ሕግታት እውን ኣዚና ፎሎ ንገብሮ ኢና። ኮንግረስ እንታይ ኢሉ፣ ሚስተር ፕሬዚደንት ባይደን ኣሎ ሕጂ፣ ፅባሕ ንግሆ ካልእ ክቕየር እዩ ከም ድዩ ኣይኮነን ክንሪኦ ኢና። እንታይ ይብሉ እንታይ ይገብሩ እውን ናታቶም እውን ኣዚና ፎሎ ንገብሮ ኢና። ስለዚ ሰዓቡና፣ ሸር ግበርዎ። ምሳና ሕበሩ። ናይ ሓባር ትምህርቲ ንሓባር ንምሃር ሓበሻ ኤዱኬሽን። Thank you። እምበኣር ናብታ ርእስቲ ክንኣቱ ኣሕዋት፣ እንታይ ኢና ኢልና ዘለና? ሓበሻ ኤዱኬሽን according search ካብ ዝረኸብናዮ ብዛዕባ እዚ ናይ ኢሚግሬሽን ንከታተሎ ከም ዘለና ትፈልጡ ኣለኹም። So እዚኣ ነጥቢ እዚኣ ረኺብና ኢና። So እዚኣ እንታይ ማለት እያ መሲልኩም? How to request the exception። ሕጂ ቃል ብቃል ኣብ ትግርኛ እዚኣ ከንብበልኩም ይህለኩም። ንሓደ ሰብ ማለት እዩ we only consider ማለት እንታይ እዮም ዝብሉ ዘለዉ? ነዚ ነገር እዚ ንገብሮ ጥራሕ ንሕናሲ ቅድሚ ወይ ከዓ ብመስከረም 30 2023 ኮይኑ ኣብ ሓደ ዓዲ ዝኣተወ ግን required document ዘይብሉ፣ so ነዚኦም ጥራሕ ኢና ንሕና እቲ ጋረንቲ ንገብር ወይ ከዓ እውን ነዚ ፕሮግራም እዚ ተሰሪዑ ዘሎ ወይ እውን ዕድል ንህቦም። ኦኬ፣ ቀሊል ትግርኛ፣ ሲምፕል ትግርኛ እንታይ እየ ክብል ክገልፃ እዚኣ? ቅድሚ ስጋብ መስከረም 30 ወይ ከዓ ቅድሚ መስከረም 30 2023 ዝኣተኹም ስደተኛታት ኣብቲ ዝኣተኹምሉ ዓዲ ኮይኑ፣ ሶሪ፣ ናይ ረፊጂ ወረቐት ዘይብልኩም እንድሕር ኮይኑ፣ ናይ ረፊጂ ወረቐት እንድሕር ዘይብልኩም ንዓኻትኩም ትምልከት እያ እዚኣ። So ግን ንስኹም ቅድሚ መስከረም 30 ናብታ ዓዲ ክትኣትዉ ኣለኩም። So ቅድሚ መስከረም 30 እንታይ ክኾን ኣሎ? ናብታ ዓዲ ዝኣተኹም ክትኮኑ ክትክእሉ ኣለኩም። So እዚኣ እታ ቀንዲ። ቅድሚ መስከረም 30 እንድሕር ናብታ ዓዲ ኣቲኻ፣ let's say ኢትዮጵያ ንበል። ኢትዮጵያ ቅድሚ መስከረም 30 እንድሕር ኣቲኻ ኮይኑ ግን ኢትዮጵያ ኣይሃበትካን፣ ረጅስተር ኣይገበርካን ኣብቲ ናይ UNHCR ይኹን ኣብቲ ናይ ረፊጂ ማለት እዩ። እታ ቀንዲ ሪኳየር ናይ ረፊጂ ዝገብረካ ክልተ ነገር እየን። ኦኬ፣ መን እዩ ንረፊጂ ክኸውን ዝኽእል ወይ ከዓ ነዚ ጉዳይ ነዚ ናይ ወልካም ኮርፕ ኣፕላይ ክገብር ዝኽእል ንዝብል ሓበሬታ መን እዩ? Who is the refugee? ወይ let me see eligibility. Okay, let me click this. Who can sponsor? Alright, በዘን ክልተ እያ ትፈልየን። So መጀመርያ ቅድሚ መስከረም 30 ዝተመዝገብካ ክትኮን ኣለካ as a refugee or asylum seekers። እዚ ጉዳይ ምልከተካ እዩ። በቲ ዘለኻዮ ዓዲ መንግስቲ ወይ ከዓ ብUNHCR ማለት እዩ። ራእይ ሕዘኒ። ቅድሚ መስከረም 30 ዝተመዝገብካ ኮንካ እንደገና as a refugee ወይ ከዓ asylum seeker እንድሕር ኮንካ በቲ ዘለኻዮ መንግስቲ ዓዲ፣ ናይቲ ዘለኻዮ ዓዲ መንግስቲ ወይ ከዓ UNHCR ባዕሎም እንድሕር መዝጊቦምኻ እዚኣ ትምልከተካ። እዚኣ እንድሕር ኣለሃኩም ብዛዕባ እዛ ናይ ሎሚ ትምህርቲ ንብላ ዘለና don't worry ማለት እዩ። እዚ ግን ቅድሚ መስከረም 30 ኣቲኹም ወይ እቲ ዘለኹም ዓዲ ከም ረፊጂ ኣይመዝገበኩምን ወይ ከዓ UNHCR እንተዘይተመዝጊብኩም፣ let's say ኣብነት እስራኤል፣ I know እስራኤል ዘለኹም ስደተኛታት ማለት እዩ። So እንታይ ክትገብሩ ትኽእሉ ንዝብል ሕቶ እዚኣ ርእስቲ እዚኣ ኣላ። So ንስኹም ሪኮስት ክትገብሩ ኢኹም፣ ናይ ሓደ ስፔሻል ነገር ኢኹም ኢሜል ክትገብሩ። Maybe ካብዚ ኩልኹም ኢሜል ጌርኩም ትዕወቱ ማለት ኢኹም። መን ኢሜል ዝገብር ንዝብል ሕቶ ግን እቶም ናትኩም ስድራ ቤት ወይ ከዓ ፋሚሊ ኣብ USA ዘለዉ፣ እቶም ኣብ USA ዘለዉ ስድራ ቤት ከዓ ሲቲዘንሽፕ ዘለዎም ወይ ከዓ ግሪን ካርድ ዘለዎም ክኾኑ ኣለዎም። እዚኣ ክትሕዝዋ፣ ወይ ግሪን ካርድ ዘለዎም ክኾኑ ኣለዎም ወይ ከዓ ሲቲዘንሽፕ ዘለዎም ክኾኑ ኣለዎም። እንታይ ክገብሩ ኣለዎም? Let's say ኣብ እስራኤል ኣለኹም፣ ቅድሚ መስከረም 30 ኢኹም ኣቲኹም ኩልኹም ንፈልጥ ኢና። ኮይኑ ግን ናይ እስራኤል መንግስቲ ናይ ስራሕ ወረቐት ጥራሕ ሂብኩም ዘሎ እምበር ከም ረፊጂ ኣይተመዝገብኩምን ወይ እውን UNHCR ምዝጉባት ኣይኮንኩም። ግን ዶኩመንት ኣለኩም ናትኩም። እንታይ ክትገብሩ ትኽእሉ? ናትኩም ስድራ ቤት እየ ዝብል ዘለኹ ሕጂ። ናትኩም ኣብ USA ዘሎ ፋሚሊ እዘን ኣርባዕተ እዚአን ቅጥዕታት እንተማሊኡ ምናልባት ዕድል ክርከበኩም ይኽእል እዩ። So ንምንታይ ኢኻ ኣብ እስራኤል ዘተኩር ዘለኹ? ኣብ እስራኤል ዘሎ እዩ ብዙሕ ህዝቢ። ምክንያቱ እቶም ኣብ ካልእ ዘለኹም ዋላ እዛ መስከረም 30 እያ ሒዛትኩም ዘላ እምበር እታ ቀንዲ እንድሕር ኣብ ረፊጂ ተመዝጊብኩም ኣሊኹም ኮንኩም እዛ መስከረም 30 very soon ክትከይድ ምዃና ንፈልጥ ኢና ኩልና። ኮይነ ግን እስራኤል ዘለኹም ከዓ ነዚኣ እንድሕር ፈቲንኩማ ካብ ማንም ኣይትዕንቅፈካ ኣይተትርፈካ ምፍታን ማለት እዩ። ተተዓዊትኩም መርሓባ፣ እንተዘይተዓዊትኩም ከዓ ሓደ ቅሳነት ወይ ከዓ ሓደ ዕረፍቲ ኣሎ። ሰኣን ሓበሬታ ክተርፍ የብሉን። So እንታይ ክትገብሩ ኢኹም ኢና ንብል ዘለና ሕጂ? ቅድሚ መስከረም 30 ካብ ኤርትራ ወይ ከዓ ካብ ኢትዮጵያ፣ ካብታ ናይ ዓድኹም፣ ካብታ ወላዲት ሃገርኩም ንብላ ዓዲ ካብኣ ወፂኹም ኣብ ዝኾነ ዓዲ እንተሊኹም ከም ረፊጂ ግን ዕድል ዘይተመዝገብኩም እንተሊኹም መጀመርያ እዚኣ ኢሜል እዚኣ ትሪእዋ ዘለኹም ትፅሕፍዋ። ኮንታክት ናብዛ exception welcome habeshacorp.org ትብል ኣብቲ ዲስክሪፕሽን ኣብኡ ክፅሕፋ እየ። እዚኣ እዛ ሶርስ ንባዕላ ማለት እዩ። ኣበይ ኢኹም ትረኽብዋ? ኣብዛ ናይ ሎማዓንቲ ዝገብራ ቪድዮ ኣብዚ ንኣብነት ኣብዛ ቪድዮ ዘላ ኣብዚ ታሕቲ እዚ ምስ ከድኩም ለሰይ ኣብዚ ክሊክ እንድሕር ጌርኩም ቪድዮ እዚኣ ኣበይ ክትረኽብዋ ከምዚ ሓበሬታ እዚኣ እዚ ክሊክ ምስ ገበርኩም ኣብዚ ዲስክሪፕሽን እዚ ኣብዚ ክትረኽብዋ ኢኹም። እንደገና ኣብ ላዕሊ ከዓ ፒን ክገብራ እያ ከም ኮመንት እዛ ሶርስ እዚኣ ኣየንቲ እዚኣ ንምንታይ ክትረኽቡ? ነዛ ኢሜል እዚኣ ክትረኽቡ። ኦኬ፣ ኣብ ክልቲአን ክገብራ እያ ማለት እዩ ኣሕዋት። ሶ እንታይ ዝብለና ዘሎ? እቲ ናትኩም ኣብ ኣሜሪካ ዘሎ ወይ ሲቲዘን ዝኾነ ወይ ግሪን ካርድ ዘለዎ ኮኦርዲኔተር ክኸውን ኣለዎ። ናቱ ፉል ኔምን ን ኢሜልን ገይሩ በዛ ኢሜል እዚኣ ይፅሕፍ። እንታይ ኢሉ ክፅሕፍ በዛ ኢሜል እዚኣ? እዚ ንብሎ ዘለና ማለት እዩ። ኮይኑ ኣነ መንሽሙ መንሹ ዝተምሃልኩም ስድራይ ወይ ከዓ ወለደይ ኣብ እስራኤል ንኣብነት እዮም ዘለዉ። ቅድሚ መስከረም 30 ዝኣተዉ እዮም። እንተተኻኢሉ እውን እቶም ኣብ እስራኤል ዘለኹም ኣሕዋት ዶኩመንት ከተውፅኦ ትኽእሉ ኢኹም። ካብቲ መጀመርያ ተመዝገብኩምሉ ነቲ ናትኩም ኣለኩም ፋይል ተመዝገብኩም ንሱ እውን ኣውፅዎ። ንሱ ነቲ ናትኩም ቤተሰብ ኣብ ኣሜሪካ ዘሎ ስደድሉ። ነህለኩም በዚ ዕለት እዚ በዚ ዕለት እዚ ናብ እስራኤል ኣትዩ ኣብኡ እውን ዕቑባ ሓቲቱ ኮይኑ ግን ዕቑባ ኣይተቐበልዎን። ስለዚ ሕጂ ዝኾነ ከምዚ ምሻለካ ኤክሰፕሽን ክንሓትት ደሊና ኢልኩም ኢሜል ትገብሩሎም። ደንሶም ቁፅሪ 2 እንታይ ክገብሩ እዮም? ክምልስልኩም እዮም። ነቲ ሕቶኹም ነቲ ኢሜልኩም ምስ ረኸቡ ሓደ ፎርም ክሰድልኩም እዮም ዝምላእ። እታ ፎርም ትምላእ ምስ ሰድልኩም እንድሕር ናብ ሓበሻ ኤዱኬሽን ሰዲድኩማ ሓንቲ ሳምፕል ፎርም ክንሰርሕ ንኽእል ኢና ኣሕዋት። ናብታ ፎርም ክትሓተኩም እያ። እንታይ ኢላ ትሓተኩም? ሓበሻ ኤዱኬሽን ፋሚላር ኣይኮነን እዛ ፎርም እዚኣ እንታይ እያ? We don't know፣ ኣይፈለጥና እያ። እንድሕር ዝኾነት ፎርም መፅያትኩም ግን ንሕና ሓንቲ ናይ ሓደ ሰብ ከም ኣብነት ክንጥቀመላ ንኽእል ኢና። ነቲ ዝቕፅል ሰብ ብኸምኣ ክኸይድ ማለት እዩ። ነታ ፎርም እንታይ ዓይነት ቅጥዒ ኣለዋ፣ እንታይ ትብል፣ እንታይ ትመፅእ ንሳ ምስ ሰደድልኩም ንዓኣ መሊእኩም ከዓ ትሰድዋ። ሕጂ ብኣ ግን ንሓንቲ ፎርም ሓበሻ ኤዱኬሽን ተሰዲድኩምላ ክንገልፃ ኢና። ከመይ ጌርኩም ትመልእዋ ኣብኡ ምናልባት ክንሕግዘኩም ኢና። ሶ ሓንቲ ፎርም ጥራይ ሳብሚት ግበሩ እዩ ዝብልና ዘሎ። ኦኬ፣ እዚኣ ኢልኩም ኢሜል ክትገብሩሎም ኢኹም። ቀዳመይቲ ኣታሒዝኩም እንታይ ከይዝኩም ኣብ እስራኤል ኣለኹም። ኣብነት እስራኤል ጥራሕ ዝወስድ ዘለኹ ኣሕዋት፣ ዋላ ኡጋንዳ ሃሉ ዋላ ኢትዮጵያ ሃሉ ማለት እዩ። ንኣብነት ኣዲስ ኣበባ ዘለኹም ብሰንኪ ኩነታት ዝነበረ እቲ ናይ UNHCR ተዓፅዩ ነይሩ። ከይዚ ንባዕሉ ብሰንኪ ብላ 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 እዚ ኣነ ናብ ኣዲስ ኣበባ ካብ ዝኣቱ እዚ እዚ ገይረ እየ በዚ ዕለት እየ። ብሰንኪ እዚ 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 ግን ኣነ ክምዝገብ ኣይከኣልኩ ናብ UNHCR ወይ ከዓ ነቲ መንግስቲ። ሓደ ከይዝ እዩ። እዚኣ ግን መን እዩ? ሓወይ ወይ ከዓ ቤተሰበይ ወይ ከዓ ስድራ ኢሉ እቲ ኣሜሪካ ዘሎ ዝፅሕፎም። ኦኖ ስድራይ ወይ ከዓ ቤተሰበይ ኣብ ኣዲስ ኣበባ ዝነብሩ ብሰንኪ እዚ ዝኣተውሉ ዕለት እዚ እዩ። ብሕልፊ ዝኣተኹምሉ ፓስፖርት ድዩ፣ ፍላይ እንተጌርኩም ድዩ፣ ካልእ እንተጌርኩም ድዩ፣ ዝኾነ ወረቃቅቲ ዶኩመንት እንተልይኩም ብሕልፊ ኣዝዩ ሓጋዚ እዩ። ነዞም ናይ እስራኤል ዘለኹም እሞ መዓስ ነርኩም፣ መዓስ ኣቲኹም፣ ኣፕላይ እውን ከም ዝገበርኩም ኣለኩም። እዞም ኣዲስ ኣበባ ዘለኹም ከዓ ንበል ከዓ ናትኩም እውን ገለ ምኽንያታት ወረቃቅቲ እንድሕር ኣልዩ ማለት እዩ። ኣዝዩ ሓጋዚ እዩ። እሳ ኢልኩም ኢሜል ምስ ሰደድልኩም ዝኾነ ፎርም ክሰደልኩም እዮም። እታ ፎርም ፅቡቅ ጌርኩም ትመልዎ። ኣብዚኣ ሓበሻ ኤዱኬሽን እውን ነዛ ስራሕ እዚኣ ክንሕግዘኩም ሽግር የብልናን። ድሕሪኡ መሊእኩም ምስ ሰደድኩማ እቶም ፕራይቨት ስፖንሰር ኦርጋናይዜሽን ማለት እዩ ካብቶም ዌልካም ኮርፕ ነቲ ሕቶ ነቲ ዝመላእኩሞ ሬቪው ክገብርዎ እዮም፣ ክርእይዎ እዮም። ነንሽዑ ካብኦም ካብዞም ኤክሰፕሽን ዝበሃሉ ኢሜል ናቶም ካብኦም ፎሎው ኣፕ ኮሽንስ ማለት ፎሎው ኣፕ ኮሽንስ ወይ ሕቶ እንተደልዮም ወይ ሕቶ እንተልይዎም ወይ እውን ካልእ እዚ ይቕርበልና ዶኩመንት እዚ ይቕርበልና እዚ የለና ወይ እውን እዚ ኢሎም ዝሓትኹም ድሕሪ ኣልዮም ከዓ ፎሎው ኣፕ ክገብሩ እዮም ማለት ክሓትኹም እዮም። ሶ ኣብ ኢሜይልኩም ብኢሜይል እዮም ዝሰዱ። ንመን? ነቲ ኣብ ኣሜሪካ ኮይኑ ዝዋሳእ ዘሎ ከም ኮኦርዲኔተር ናትኩም ፋሚሊ ሜምበር ማለት እዩ። ኣብ ስፓም ረኣይዎ፣ ኣብ ጃንክ ፎልደር ረኣይዎ፣ ክሰድልኩም ይኽእሉ እዮም ቀጥታ። ዘን ናምበር 4 ኣፕሩቭድ እንተኢሎምኹም እቶም ፕራይቨት ስፖንሰር ኦርጋናይዜሽን ዝበሃሉ በቃ እቶም ዌልካም ኮርፕ ሽዑ እቲ ደረጃታት ስቴፕስ ከመይ ጌርኩም ነቲ ኣፕሊኬሽን ከም ትመልእዎ ክሕብርኹም እዮም። That's nice። ስለዚ ካብዛ ጉዳይ እዚ ኣሕዋት ኣርባዕተ ተዓወቱ ካብ 100፣ ሰለስተ ተዓወቱ ካብ 1000፣ ክልተ ተዓወቱ ካብ 10። ዋላ ሓደ ተተዓዊቱ ንሕና ሓበሻ ኤዱኬሽን we are happy። እንታይ ደኣ እዚኣ ስለ ዝፈተንካ፣ እዚኣ ስለ ዝገበርካ ካብ ካልእ ተትርፈካ ማለት ኣይኮነትን። እዚኣ ጌርካ ኣፕላይ ጌርካ፣ ዕድል ሂቦምኻ ኣፕላይ ጌርካ ኣብኡ ሪጀክት ተባሂልካ ወይ እውን ኣብኡ ዲናይ ተባሂልካ ንሱ ካልእ ሕቶ እዩ። እዚኣ ምግባር ግን ኣዝያ ኣገዳሲት እያ። ኩልና ክንፍታ ደስ ይብለኒ። እዚኣ ኩልና ክብል ከለኹ ግን ቅድሚ መስከረም ዝኣተኹም ሰባት ክትኮኑ ክትክእሉ ኣለኩም። ዝኾነ ዓይነት ፕሩፍ ተሊኩም ተደራቢ እውን ፅቡቕ እዩ። ዝኾነ ዓይነት ፕሩፍ። That's why ናብ እስራኤል ዘዘለኹ ኣነ፣ እስራኤል ቅድሚ መስከረም ዝኣተዉ ዶኩመንት እውን ኣለዎም ማለት እዩ። ኣብ እስራኤል ዘሎ ህዝቢ ከዓ ተዋሪዱ ዘሎ ማለት። ንመን እያ ትምልከት ንዝብል ኣብዚ ኣለሃኩም ኣሕዋት፣ ራእይዎ። ናብቲ ዌልካም ኮርፕ እንድሕር ከይድኩም እዚ ጉዳይ እዚኣ ክትገብርዋ ትኽእሉ እዘን ኣብዘን ሃገራት ትነብሩ ጥራሕ ክትኮኑ ኣለኩም። ማለት እስራኤል ከም ኣብነት ዝብል ዘለኹም እምበር ኣብዘን ኩለን እዘን ትብሉ ኣለኹም፣ ኣብዘን ኩለን ሃገራት ትነብሩ ሰባት ክትኮኑ የብልኩምን። ኣለኩም ደለ ኣብዚአን፣ እዚ ጉዳይ እዚ ነዘን ኣብዚአን ትነብሩ ኣይምልከተኩምን እዩ። ነዘን ኣብዘን ሃገራት እዚኣተን ትነብሩ፣ ሃገርኩም ኣንብብዋ፣ ኣይምልከተኩምን እዩ። ንኣብነት ሊብያ፣ ሱዳን፣ ማልታ ኣይምልከተኩም ማለት እዩ። ሱዳን፣ እዚአን ኣብዚአን ዘለዉ ረፊጂ፣ የመን፣ ዩናይትድ ኪንግዶም፣ ዩክሬን፣ ኣብዚአን ዘለዉ ረፊጂ እዚ ጉዳይ እዚ ንብሎ ዘለና ኣይምልከቶን። ልክዕ ከምቲ ናይ ዌልካም ኮርፕ እዩ። ሶ ኣብዚአን ሃገራት እዚአን እንተሊኻ ግን እዚ ጉዳይ ኣይምልከተካን ማለት እዩ። ሶ ካብዚአን ወፃኢ ሕጂ ፎካስና በዓል እስራኤል ዘለኹም፣ በዓል ኢትዮጵያ ዘለኹም፣ ብዙሓት ኣለኹም ናይ ረፊጂ ካርድ ዘይብልኩም። ኣብ ኡጋንዳ ንባዕሉ፣ ኡጋንዳ ዘለኹም እውን ብዙሓት ሰባት ኣለኹም። ኣሕዋት ንጠንቀቕ፣ ሕጂ እውን ንጠንቀቕ። እንታይ ደኣ ዶኩመንት ከነስርሕ እንድሕር ንፈትን ኮይና ብጣዕሚ ንጠንቀቕ። እዚና ንጠንቀቕ። ሰዓት ናይ ሎማዓንቲ ክላስና። ስለዚ እዚኣ ቪድዮ እዚኣ ብዝተኻእለ መጠን ናብ ኩሉ ሰብ ክትበፅሕ ሸር ግበርዋ። ሓበሻ ኤዱኬሽን ኣሎ፣ ንሕግዘኩም ኢና፣ ክንዛረብ ኢና። ሓድሽ ሕጊ ተወፂኡ ክንመፅእ ኢና። ከምቲ ልሙድ ምሳኹም ዝፀናሕና ሓበሻ ኤዱኬሽን ወይ እውን ደስ በለ። Thank you so much። ሰላም ዘለዎ ለይቲ ይግበረልና ንኩልና። እሺ፣ thank you። ፅባሕ የራኽበና ምስ ካልእ ሪፖርት።